سلام ናይ ማኪ ሚድያ ተኸታተልቲ ከመይ ኣለኹም? ኣነ ድሓን የእግዚአብሔር ይመስገን። ንስኻትኩም እውን ኣብ ዘለኹምዎ ሰላም ክትኾኑ ትምኒተዩ። እሞ ናይ ማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሃሪትን ዝበልኩዋ ዛንታ ናባኹም ሂዝያ ቀሪበ ኣለኹ። ግና ቅድሚ ናፍቲ ዛንታ ምባለይ ነስ ቻናል ሳብስክራይብ ዘይገበርኩም ሰባት እንተ ደሓሊኹም ነስ ቻናል ሳብስክራይብ ብምግባር ነዛንታ ጀምርዎ ክብለኩም ይፈቱ። ናፍቲ ዛንታ ከብለኩም ሰናይ ምክትታል። ህይወት ዕድል እውን እያ፣ ምርጫ እውን እያ። ብፍላይ ድማ ኣብ ፍቕሪ ክኸውን እንተሎ ክልቲኦም ንኽንጥቀም ኢና እንግደድ። ከም ኣብነት ሓደ ሰብ ከፍቅር ይኽእል እዩ፣ ግን እዚ ፍቕሪ ኣብ መብዛሕትኡ ሰብ ከመጋጣሚ ብዕድል ዝፍጠር እምበር መሪፁ ዝኣትዎ ነገር ኣይኮነን። በዚ ምኽንያት እውን ህይወት ንኽነፍቅር ዕድል ትህበና እሞ ንሕና ከዓ ነፍቅር። ድሕሪዚ ድማ ምስታ ዘፍቀርካያ ቆልዓ ተመርዒና ምንባር ምውላድ ዝበሃሉ ነገራት ድማ ብደንቢ ምስ ርእስና ተማጊትና ሓሲብና ንሰባት ኣማኺርና ትኾነና ድያ ኣይትኾነናን ኣጻሪና ናብ ሓዳር ንኣቱ። እዚ እውን ህይወት ንዝሃበትና ዕድል ተጠቒምና ንሳ ብዝሃበትና ኣማራፂ እውን መሪፅና ንኣቱ። በዚ ከዓ ህይወትስ ዕድል እውን እያ ምርጫ እውን እያ ዝበልኩ። ኣነ እውን በዚ ኣብ ባህላይ ይኣምን ስለ ዝነበርኩ ነታ ከመጋጣሚ ኣብ ሓደ እንዳቡን ኮፍ ኢላ ዝረኣኽዋ ቆልዓ ብሃንደበት ኣፍቂረ መሪፀ ምስኣ ሓዳር ዝገበርኩ ሓደ መዓልቲ እዩ። እቲ መዓልቲ ከም ዝመስለኒ ሰንበቲ ነይሩ። ኣብ ገዛ ኮፍ ኢለ ድሕሪ መውዓል ንፋስ ክቐበል ኢለ እንትወፅእ ከመጋጣሚ ሓደ ዓርከይ ኣብ መንገዲ ረኺበዮ። ናብ ሓደ እንዳቡን ኣቲና ኮፍ በልና። ሽዑ ቡና ኣዚዝና እናሰተና ስለ ስራሕ ድሕሪ ምውጋዕ ንሱ ካሊእ ስራሕ ስለ ዝነበሮ ይኸይድ እሞ ኣነ ከዓ ኣብቲ እንዳቡን ኮፍ ኢለ ግዘይ መሕላፍ ጀመርኩ። ሽዑ ሃንደበት ሓንቲ ጓል ናፍቲ እንዳቡን ኣትያ ኮፍ በለት። ካብቲ ኩነታት ከም ዝተዓዘብክዎ እውን ናይቲ እንዳቡን በዓልቲ ቤት እያ ትመስል። እታ ቆልዓ ብጣዕሚ እያ ጽብቕቲ። ክትስሕቕ እንከላ ብክልቲኤን ምዕጉርታ ጥንቡቕ ዝብላ ነገራት ዝያዳ ንመልክዓ ይውስኻላ። እታ ዓለት እውን ዝኾነ ነገር ኣብ ርእሰይ ደርቤትለይ። ኣብ ስራሕ ይኹን ኣብ ገዛ ኮፍ እንትብል እታ ቆልዓ ትረአየኒ። ኣነ እውን ናፍቲ ገዛ ብተደጋጋሚ ብምኻድ ናይቲ ገዛ ዓሚል ብምዃን ቀስ ብቐስ ምስኣ ተላለኹ እሞ ኣብታ ዝኸድኩላ ቡናይ ሰቴ ዓይነይን ህልናይን ኣዕሪፈ ይምለስ። መቸም ምርኻብ ክበዝሕ እንተሎ ብኡ ልክዕ ምቅርራብ ስለ ዝመጽእ ቀስ እናበልና ካብቲ ናታ እንዳቡን እናወፃና ብምርኻብ ደስ ዝብሉ ግዘታት መሕላፍ ጀመርና። ኣነ ዝነብር ዝነበርኩ ንበይነይ ስለ ዝነበረ ሰንበት ሰንበት ናብ ገዛይ መፅያ ብሓደ ቡን እናሰተና እናተፃወትና ድሕሪ መውዓል ንፋስ እናተቐበልና ንገዛይፍ ኣነ ካብ መጀመርትኡ እየ ዘፍቅራ ነይረ። ንሳ ግን ኩነታታ ዋላ እኳ ንዓይ ዝኸውን ስምዒት ከም ዘለዋ እንተተረድአኒ፣ ግና ከዓ እርግፀኛ ከይኮንኩ ሓታ ስለ ዘይደለኹ ስቂለ ንመዓልቲ ይፅበ። ሓደ መዓልቲ ግን ደስ ዝብል ኣጋጣሚ ተፈጠረ። ሓደ ሰንበት ናይ ቅድሚ ሰዓት ስራሕ እቶ ተባሂለ ስራሕ ውዒለ ናብ ገዛይ እንትምለስ እቲ በሪ ናይ ገዛ ተኸፊቱ ርኤዮ እሞ ግና ከዓ ሓደ ቁልፊ ንኣኣ ሂበያ ስለ ዝነበርኩ ሰንበት ሰንበት እውን ትመጽእ ስለ ዝነበረት ንሳያ ኢለ ነቲ ተገፍቲኑ ዝነበረ በሪ ድፍእ ኣቢለ እንተኣቱ ከይሓሰብክዎ ካበይ መጸት ከይበልክዋ ዘሊላ ሓቆፈትን እሞ ዓዊላ እናስሓቀት ሰርፕራይዝ ሃፒ በርዝደይ ፍቅረይ በለትኒ። ደንገጽኩ። ንመጀመርታ ግዘያ ፍቅረይ ኢላትኒ። ብሓቂ ኣነ ረሲዐዮ እየ ነይረ። ንሳ ግን
أب جزاي سربرايز جيرا بزحنا جرى الدالع صنحتني شعون بزبالة أفكار كوا ناتين اختخون زنبرا ندليت عبيو شعوم لبي نقرا خمت تفكر يبلاني أنا قن نسمع إيتي حبيئة صبوق جزا محلاف جمرنا هندبت فيت كوفيلنا عيننا تتأمامتنا نحلنا كحسبنا يو كبيمة أزيبلنا يو سمعيت نخلتنا دفافيو تسمعنا ون زي فلت كحسبنا يو شعوب حدرنا دحرتها معلتي بقحدي فقر جميرنا نحن مشتع ورحز عكل انت نتسنح حدار كنقبر تسمامعنا تمرعنا حدارنا مقبار بك أوسينا حدار جيرنا ون شنتشت عمت تمرعنا بحدث أنحنا بحد خوينا بفتم فقري نعستا شنتشت عمت انت نتسنح أمونقو سلستو قلقو وليدنا دقنا أبن نعبيلو ساعات نتايز أباي كاير جمرة عبت شنتشت عمت ملو نساسو النتان نوسخة بتعمي يا روجيدا قرصاون حوس وسيلا بتعمل لقتني كل نجرا خم قدم زي كونتس نفسها دبريا منم زي قدال كلان كلخو نساقن زخف آيا مسيلا أنا ون فقري كم زلو ولا انتخونا نا أنتري آقن بزوح سلامة يهبنن كابز خمس زبالو كونتات زتل على خاء مساء صوتها ركب كفتسم بزوح يبرهنن حلف إلى أور حنت جزاء قلا نعا أخبل مساء حدر كاب كله خازز لأننا قرن تحلوا كل جزاء أبصرح وإلى أنت عطو مس بيجامعة مس صبحة الناج أنا وثيا صانحني والحنت معلتي كيري لا تملاخي عصاني حتى نيتفلتن كابز خمزي زبالة زتل علون كل جزاء بدقي مسكال أتوالد أنا ترخب ويا نجزاي زعطو عبدقة مسكالي صوتو ركب فتسئمة سلازمة تقون مسقات صوتو ركب كفتسئم يسأل بزون منم صوتو ركب كيف تسأمنا نأستات حد عامة تنسأنح منم ميلات نزي تفلت لو مكن مخنياتي كتطيق أن جمرات مو كل نجر زرزيرة انت ردعا حرق رغت بالمو كتحجز النجني كعلة حزون كم وياه حزون كل نجر نجريان كلخو صبحات شأنوني كتحزن النجن جميرة لا مخنياتو تقطارك من تاي زين فتس من دابل كل شأن تتحتني تحزنني جحرئة مس عصر تحمش توالد تراخي سيا بكا ركب مسريتايا حزقن سبيتي بتعميق تحزنني جميرة عددك ايا تفكرن ونيا انا ون كم قدم ولا انت زي كونكو يفكرايا جن مس اطقطو ركبن تفصم صبحت ጫንወኒ حرار بك አይፈልጥን كل ነገራ ገዛ ያትጨኑ ስለዚህ በዚ ምክንያት ድማ أنا خلقت أنست بملمادي مس 15 ጓላት ኣብ ሓደ ዓመት ውሽጢ ርክብ ፈጺመያ ሕዚ ከመይ ጌረ ንሰበይተይ ፈትየ ነተን ናይ ደገ ጓላት ክገድፈን ይኽእል ምኽሩኹም ለግሱለይ ሰላም ናይ ማኪ ሚድያ ተኸታተልቲ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ መስል ነይሩ ነዚ በዓል ዛንታ ሓሳብ ርእቶን ተዳእሃልኩም ኣብ ናይ ኮመንት መጽሐፍ ቦታ ሓሳብ ርእቶኩም ክትገድፍሉ ንላቦ ነስ ቻናል ሳብስክራይብ ዘይገበርኩም ሰባት እንተዳእሃልኩም ነስ ቻናል ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ ነስ ቻናል ላይክ ሼር ሳብስክራይብ ምግባር ከይትረስዑ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፈለየኩም ቻው